ኤርትራዊ አትሌት ተክለማርያም መድሕን ትማሊ ሰንበት 18 ጥሪ ኣብ ስጳኛ ኣብ ዝተኻየደ መበል 33 ኣህጉራዊ ውድድር ጉያ ሞረር ደኢታሊካ ቀዳማይ ብምውፃእ ኣብ ውሽጢ ሰሙን ካልኣይ ዓወት ብምምዝጋብ ደሚቖም ኣብዚ ሓያላት ኬንያውያንን ኡጋንዳውያንን ዝርከብዎም ስሙያት አትሌታት ዝተሳተፍዎ 10.8 ኪሎ ሜትር ዝሸፈነ ህልኽ ዝመልኦ ውድድር አትሌት ተክለማርያም ነቲ ካልኣይ ዝወፀ ኬንያዊ ጃይሩስ ቢሪክ ብ11 ካልኢት ብምቕዳም 32 ደቂቕን 27 ካልኢትን እዩ ተዓዊቶም እቲ ውድድር ዝናብ ጭቃን ሓያል ንፋስን ኣብ ዝዓብለሎ ኩነታት ኣየር ብምክያዱ ኣዝዩ ጽንኩር ከም ዝነበረ ብመርበብ ኣህጉራዊ ውድብ ኣትሌቲክስ ዝተዘርግሐ ዜና ኣፍሊጦም ኤርትራዊ አትሌት ተክለማርያም መድሕን ዝሓለፈ ሰንበት 11 ጥሪ ኣብ መበል 3 ኣህጉራዊ ውድድር ጉያ ሞሮር ሳን ሰባስቲያን ስጳኛ ንሳልሳይ ተኸታታሊ ዓመት ዓወት ምምዝጋቡ ይዝከር ኣብቲ ውድድር አትሌት ተክለማርያም ንውድድሩ ብ30 ደቂቕን 45 ካልኢትን ብምፍጻም ምስቲ 47 ዓመታት ከይተደፍረ ዝጸንሐ ክብረ ወሰን ከም ተመዓራረየ መርበብ ሓበሬታ ያፍ ምግላጹ ይፍለጥ